ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ፉርቱና። ልብ ወለድ ዛንታ ብኣልጌና ወልደማርያም። ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ኣሳልጦ ዘለዎ ህይወት ንምነየልኩም ዝኸበርኩም ተኸታተልቲ እንዳ ሰመረ፣ ከመይ ኣለኹም? መደባትና ከመይ ኣለዉ? ብእትህቡና ርእይቶ ዕጉባት ኢና እሞ፣ ስለ እትህቡና ርእይቶ ድማ ብሽም ተኸታተልቲ ናይዛ መደብ ከነመስግነኩም ንፈቱ። ኣብ ዝሓለፈ ተኸታታሊት ልብ ወለድ ዛንታ ፎርቱና ኣብ ሻሙናይ ክፋል ምዃና እያ። ኣሮን ፍቕራዊ ሕቶ ንፎርቱና ምስ ኣቕረበላ ስለ ዘይተቐበለቶን ገጽ ስለ ዝኸልኣቶን ብመንገዲ ሃና እንተሰለጦ ክፍትን ንሃና ከም ዝጸውዓን እንተኾነ ሃና ከም ዘዋረደቶ፣ ፍቕሪ እንታይ ምዃኑ ስለ ዘይትፈልጥ እየን እተን ንፍቕሪ እትሓተን ዘለኻ ኣዋልድ ዝገድፋኻ ዘለዋ ምስ በለቶ ድማ ዓቕሉ ስለ ዝጸንቀቐ ከም ዝሃረማን ተማሃሮን መምሃራንን ከም ዘዕለቕለቑ ተኸታቲልና ነይርና። ኣብ መወዳእታ ድማ እቶም ሰለስተ ኣዕሩኽ ማለት ጆን፣ ሚኪኤል ከምኡውን መምህር እስክንድር ብዛዕባ ናይ ኣስኔት ጉዳይ ከም ዘዕለሉ፣ እዚ ድማ ሚኪኤል ሞባይላ ከም ዘጥፋእካላ ክትሕብራ ኣለካ ቅድሚ ንፍቕሪ ምሕታትካ ከም ዝበሎ፣ መምህር እስክንድር ድማ ቅድም ንፍቕሪ ሕራይ ትበልካ እሞ ሽዑ ኣብ ፍቕሪ ዝኣተወት ልቢ ይቕረ ክትብለልካ ስለ እትኽእል ቅድም ኣብ ፍቕሪ ኣጥሕላ ከም ዝበሎ፣ ጆን ድማ ኣብ ናይ መምህር ሓሳብ ከም ዝተሰማምዐ ኢና ተኸታቲልና ነይርና። ታሽዓይ ክፋል ልብ ወለድ ዛንታ ፎርቱና ትስዕብ። ኣብ ሲኔማ ሰመረ ጥዑሙ ዝመቀረ፣ ልዑል እዩ ዓቕማ ኮሜዲ ድራማ፣ ዕላላት ዋዛታት ስፖርት ፊልምታት። ጓል ልባ እንተሂባ እያ ከንፈራ ተስዕቦ። መሬት ጸላም ዓሊብዎ፣ ዓይንኻ ዘንቁረካ ዘይተለልየሉ ምሸት እዩ። እቲ ወርሒ ዘይትረኣዮ ሰማይ ብኣሽሓት ከዋኽብቲ ተዓጂቡ ተራእየ። እቶም ከዋኽብቲ ግና ንሰማይ ካብ ምስላም ሓሊፎም ጩራ ብርሃኖም ናብ መሬት ክልእኩ ዓቕሚ ነበሮምን። ሚካኤልን ማርታን ሻሂ ክሰትዩ ድሕሪ ምምሳይ ኣብ ከባቢ ገዛውቲ ማርታ በጺሖም ነበሩ። እቲ ጸላም ዝኾነ ስክፍታ ዝፈጠረሎም ኣይመስልን። እታ ምሸት ኪንዮ ብጸላም ብጽምዋ ዝተዓብለለት እውን እያ ነይራ። እንታይ ደኣ ትም ኢልኪ? እዚ ጸላም ኣፍሪሑኪ ድዩ? ሚካኤል ኣብ ሓደ ኣንጎሎ ጠጠው ምስ በሉ ሓተታ። እቲ ጸላም ከናፍራ ቆሊፍዋ ከይከውን ስግኣት ሓዲሩ ነበረ። ኖ፣ ኖ፣ ኣይፈራሕኩን። ዋ! ሓጺር መለሰትሉ ኣኽመስመሰት። መቺእዋ ዝነበረት እያ ትመስል። በይንኺ ምስ ወዲ ኣብ ጸላም ኣይትፈርሕን? ሓተተ። ህርመት ልቡ ፍጥነቱ ከዛይድ ተፈለጦ። እዛ ሕቶ ንሓፈሻዊ ጉዕዞ ዝምድንኦም ወሳኒት ምንባራ ፈሊጡ ነበረ። ከም ጓና ድያ ትርእዮ ወላ ካልእ ካብ መልሳ ክሰምዖ ተሃንጥዩ ተጸበየ። ዋ፣ ንዓኻ ይፍርሓካኒ። ቃናኣ ተለወጠ። ኣብቲ ድቕድቕ ጸላም ምስ ሚካኤል ምንባራ ኣየፍርሓን። ኣብ ልዕሊ ሚካኤል እምነት ኣሕዲራ ነበረት። ንሚካኤል ስለምንታይ ከም ዝኣመነቶ ኣይትፈልጥን እያ። እምነት ምናልባት ምርጫ ከይከውን ሓሰበት። እምነት ምርጫ ክኸውን ኣለዎ በለቶ ንሕልናኣ። ዋ፣ ስለምንታይ? ብሓጎስ ተዓጂቡ ተወከሳ። ኣብ ልዕሊኡ እምነት ኣሕዲራ ክትከውን ከም እትኽእል ግምት ነይርዎ። ኣብ ጸላም ብጓል ዝእመን ወዲ ጅግና ናይ ፍቕሪ ጥራዩ ክኸውን ዘለዎ ሓሰበ ብልቡ። እዚ ኩነታት ንጽቡቕ ይኸይድ ከም ዘሎ ገመተ። ዋ፣ እንድዒ! ንጹር መግለጺ ነበራን። ኣዒንታ ካብ ኣዒንቱ ክትኣሊ ኣይደለየትን። እቲ ጸላም ዘድፈረ እያ ትመስል። ካልእ እዋን ከምኡ ጌራ ጠሚታቶ ትፈልጥ ኣይነበረትን። ጸላም ምስጢራዊ እዩ። ኣብ ጸላም ዝተፈጸመ ኣብ ጸላም እዩ ዝተርፍ፣ በለት ምስ ልባ። ሚካኤል ግብረ መልሲ ሃበን። ኣዒንቱ ከዲኑ ናብ ከንፈራ ቀረበ። ዝኾነ ተቓውሞ ኣይገጠሞን። ማርታ ኣብ ጸላም ስለ ዝነበሩ ስክፍታ ኣይነበራን። ልባ ዓሪፉላ እዩ። እተን ወዲ ሓሊፍወን ዘይፈልጥ ከናፍራ ይጠሓሳ ምንባረን ተረዲእዋ እዩ። ግና ሕርኽርኽ ዘብል ስምዒት ኣይነበራን። ሕጂ ፍቑራት ኮይንና ማለት ድዩ? ድሕሪ ደቓይቕ ማርታ ሓተተቶ። ከም ዝሰዓዓሙ ዝገበሮም ስምዒት ካልእ ስም ከም ዘይብሉ ርግጸኛ እያ። ሚካኤል እናሰዓማ ዘይተቓወመትሉ ስምዒት ካብ ፍቕሪ ሓሊፉ ካልእ ከም ዘይከውን ትተኣማመን እያ። ጓል ልባ እንተሂባ እያ ከንፈራ ተስዕቦ። ብልባ ተዛረበት። ዋ፣ ስዕመት እኳ መግለጺ ፍቕሪ እዩ ማርቲ። ጓልን ወድን ብጽልኢ ክሰዓሙ ርኢኺ ትፈልጢ ዲኺ? ክምስምስ እናበለ ብድሱት መንፈስ ግብረ መልሲ ሃባ። ፍቕሮም ብዘይ ቃላት ከም ዝተጋህደ እዩ ዝኣምን። ፍቕሪ ግድን ቃላት ከም ዘይሓትት ይፈልጥ እዩ። ማይክ ብመሳጢ ቃና ተዳህየቶ። ውሽጣ ሓጎስ መሊኡ ክፈስስ ተፈለጣ። ብመልሱ ዝዓገበት እያ ትመስል። ፍቕሪ ሓጎስ ትዕደገሉ ስምዒት እዩ ዝብል እምንቶ ኣብ ርእሳ ተመላለሰ። ኤህ ማርቲ፣ ተመቕሊሉ ሓተታ። ቃናኣ ኣብ ኣእዛኑ ጠጠው ኣይበለን። ናብ ልቡ ዘብጽሕ መንገዲ ከውርድ እዩ ተሰሚዕዎ። ኣስተማቒርዎ ዘይፈልጥ ናይ ባህታ ስምዒት ኣብ ውሽጡ ቦታ ክረክብ ተዓዚብዎ እዩ። እቲ ብካርድ ናይ ሞባይል ዝዓደጎ ዝምድና ኣብ መወዳእትኡ ናብ ፍቕሪ ተቐይሩ ምስ ረኣዮ፣ ምስጋንኡ ናብ መልኣኽ ፍቕሪ ልኢኹ እዩ። ስምዓኒ እባ፣ ኣብ ስምዒት ኣትያ ተዛረበት። ምፍቃር ብግልጺ ክትዛረብ ምኽኣል ምዃኑ እያ ትኣምን። ሚካኤል ዳግማይ ናብ ከንፈር ማርታ ተጸግዐ። ስዕመት ናይ ቀረባ ቤተ ዘመድ ፍቕሪ እዩ እናበለ ኸኣ ክስዕማ ጀመረ። መምህር እስክንድር ኣብ ቤት ጽሕፈት መማህራን ኮፍ ኢሉ ነበረ። ኣብ ገጹ ናይ ድኻም ስምዒት የዕለብጥ ነይሩ። ኣብታ ዕለት ብዘይ ዕረፍቲ ንሓሙሽተ ክፍለ ግዜ ምሂሩ። ኣብ ከምዚ ህሞት ከኣያ እታ ካብ ልቡ ዘፍቅራ ፍርቱና ናብ ቤት ጽሕፈት መማህራን ዝኣተወት። መምህር እስክንድር ፈዚዙ ከም ዘይጸንሐ ንእለቱ ብንቕሓት ኣቕባሕብሐ። ክስምዖ ዝጸንሐ ድኻም ከይደለኹ ዘይብሉ ተሸሪቡ ነበረ። መምህር ከመይ ውዒልካ? ፍርቱና ዝበለቶ እዩ። ክምስታ ኣይተፈልያን። ክምስታ ንልቢ ደቂ ተባዕትዮ ዝኸፍት መፍትሕ ከም ዝኾነ ዝነገራ እያ ትመስል። ብመጠኑ ሕፍረታ ቀምቂማ ዝመጸት እያ ትመስል። ንስክፍትኣ ስዒራ ናብኡ ክትመጽእ ብምኽኣላ ጥራይ ዓቢ ዓወት ሓሲባቶ ነበረት። ከም ሓቂ እውን ዓቢ ዓወት እዩ ዝነበረ። ፍርቱና፣ ከመይ ኣለኺ? ገጹ ኣብሪሁ ተቐበላ። ልቡ ብሓጎስ ክትሰራሰር ሰምዓ። ምምጻእ እታ ብፍቕሪ ዝሰዓረቶ ጓል ዝሃለወ ምኽንያት ይሃልዎ፣ ንዕኡ ብስራት እዩ ነይሩ። እንተ ርእይዋ ዝስምዖ ዘይምሉእነት ተዘኪርዎ ተገረመ። ፍቕሪ በዓል ክልተ ወቕቲ እዩ፣ ሓጋይን ክረምትን፣ በለ ምስ ሕልንኡ። ጽቡቕ፣ ኣሕጺራ መለሰትሉ። ካብ ዘይትዛረቦ ሳልስቲኣ ገይራ። መዛረቢ ክኾና ዝኽእል ምኽንያት ሃሰው ክትብል እያ ቀንያ። እቲ ከም ወዝቢ ኣብ ልባ ዝተወልደ ፍቕሪ ኣጋጣሚታት ፈጢራ፣ ታተ ክትምህሮን ከተገቡዞን ዝመዓደታ ሃና መሓዛኣ እያ። ንሳ እውን ኣቓልቦ ዝሰኣነ ፍቕሪ ከም ዝቕምርር ትርዳእ እያ። እንታይ ክሰምዓኪ ፍርቱና? ገጹ ፋሕሽዩ ሓተታ። ኣዒንቱ ናብ ገጻ ልኢኹ ብዝተዓዘቦ ምስሊ ዓገበ። ጽባቐ ፍርቱና ዝውስኽ ዝነበረ ኮይኑ ተሰምዖ። እቲ ንሞናሊዛ ዝቐብአ ዳቬንቺ ንፍርቱና ክርኢ ነይርዎ። ብኣድናቖት ሓሰበ። ከተረድኣኒ ደልየ ነይረ። ኣዒንታ ኣስለምለመቶ። ሰለምለም ናይ ኣዒንቲ ንህሩፍ ዘጥሕል ዒላ ከም ዝኾነ ኣይሓሰበትን። ብትምህርቲ ግድስቲ ነበረትን። ዕላማኣ ከረድኣ ስለ ዝደለየት ኣይነበረን። ምስቲ ተፍቅሮ መምህር እትራኸበሉ ምኽንያት ስለ ዝደለየት እምበር። ጥበበኛ ጓል ካብ ኩርምቲ ኣቦኣ ስጋ ከተውጽእ ጸገም የብላን እሞ ጥበበኛ ኹኒ ዝብል ማዕዳ ሃና ኣይረሳዓቶን። እንታይ ንሱ? ከረድኣ ብምሕታታ ምሒር ተሓጎሰ። ንፍርቱና ኣሽንኳይ ከረድኣ ህይወቱ ክኸፍለላ እውን ዓይኑ ዝሓሲ ኣይኮነን። እዚ ዕሽነት እንተኾይኑ ዝፈልጦ ኣይነበሮን። ኬምስትሪ መምህር በለቶ። ልቢ ማንም ጎበዝ ዝሰርቕ ክምስትኣ ንእስክንድር መሰጦ። ጽቡቓት ኣስናን እንተለውኻ ክምስታ ንልቢ ሰባት ጅሆ ትሕዘሉ መሳርሒ እዩ ትብል ናይ ሃና ዘረባ ኣብ ርእሳ ደወለት። ብኽምስታኻ ሰባት ጅሆ ስለ ዝሓዝካ ዝሓተካ ኣካል የለን ብልባ መላኣትሉ። ኬምስትሪ ትብርታዕ ክደ ዕላል ክፈጥር ዝበሎ እዩ። ፍርቱና ክትርዳእ ደልያ ከም ዘይመጸት ፈሊጡ ነበረ። እዚ ንልቡ ሰናይ ዜና እዩ ነይሩ። ካብ ኩሎም መምሃራና ንዕኡ ፈልያ ከረድኣ ብምሕታታ ዓቢ ክብሪ ኮይኑ ተሰምዖ። እወ ትብርታዕ እኒኣ መምህር በለቶ ተገዲሳትሉ ንዘይትፈልጥ ትምህርቲ እናጠቐሰት። ተገዳስነታ ኣብ ልዕሊ እቲ መምህር እዩ ነይሩ። ምናልባት ንእስክንድር እዚ ከም ዝርድኦ ትግምት እያ። እንታይ ከ ይብርሃኪ? ምሕታቱ ከም ዘይትጸልኦ ናይ ገጻ ምልክት ሓበሬታ ሃቦ። ፍርቱና ክሳብ ዘይጸልኣቶ ኸዓ ከቋርጾ ኣይደለየን። ዕምሪ ዕላሎም ክነውሕ እዩ መደቡ። ፍቕሪ ምልምማድ እንተኾይኑ ክፍትኖ ሓሳብ ኣለዎ። ናትካ እዩ ዝብርሃኒ፣ ባዮሎጂ ብሳላኻ እየ ፈትየያ በለቶ። ዝተዛረበቶ ዘረባ መልእኽቲ ነይርዎ። ሕራይ በሊ፣ ንዕበ እዚ ጥቓይ ኮፍ በሊ። ልቡ ሓጎስ መሊኣ ነበረት። ንፈጣሪ እንታይ ኢሉ ከም ዘመስግኖ ይፈልጥ ኣይነበረን። ፍርቱና ኣብ ጎኒ መምህራ ኮፍ ብምባል ጥራዛ ገንጸለት። ኣብታ ዝነበርዋ ጣውላ ጸጥታ ንግስነቱ ኣወጀ። ዝኣዘዝዎ ለስላሳ ተኸፊቱ እምበር ንማለቱ እውን ኣይጠዓሙሉን። ዝተሓፋፈሩ ክመስሉ ሰሰሪቖም ክጠማመቱ ጀመሩ። ጆን ንዝተቖለፈ ከናፍሩ ከይፈትሕ መልኣኻ ስኔት ከቢድዎ ነበረ። ዘይኣመሉ እዩ ዝገብር ነይሩ። እታ ተዛሪባ ዘይትደክም ልሳኑ ኣብዚ ህሞት ምስ ቃላት ዝተኸሓሓደት ትመስል። ዋ ጆን፣ እንታይ ደኣ ስቕ ኢልካ? ቀዲማቶ ተዛረበት። ከምኡ ዓይነት ባህሪ ስለ ዘይትፈልጠሉ ተሻቒላ እያ። ጸገም ኣጋጢምዎ ከይከውን ስግኣት ነይርዋ። ጣዕሚ ዕላሉ ኣጸቢቓ ስለ ዘስተማቐረቶ ንስቕትኡ ክትጻወሮ ኣይከኣለትን። ንዓኻስ ዕላል እዩ ዘሸክረልካ ሓወይ መዓረይ በለት ምስ ውሽጣ። ኣየ ኣስኒት፣ ንዓኺ ዝኸውን ቃላት ክሰርዕ እንድየ ጸኒሐ። ዓይኒ ዓይና ጠመተ። ስምዒታ ከንብብ ዝሓለነ ይመስል። ክብሎ ዝደለየ ነገር ነይርዎ። የግዳ ተፈራሪቑ። እሞ ንኽሰምዓካ ድልውቲ እየ። ሕጂ ተዛረብ። ብሓጎስ ተቐበለቶ። ቃላት ጆን ንማዕጾ ልባ ዝኹሕኩሕ ኣእዳው ክህልዎ ትጽቢታ እዩ። ዝምድንኦም ናብ ዝተወሰነ ደረጃ ከም ዝበጽሐ እያ ትኣምን። ኣስኔት፣ ሞባይል ከተዕሪ ናብ ስርሐይ መጺኺ ክንስኺ ዘምጽኣኪ ግን ኣይገበርክን። ብቕጽበት ናብ ልበይ ዝሰሉኽ ፍቕሪ እውን ሒዝኪ ኢኺ መጺኺ። ሞባይልኪ ከይተዓረየት ልበይ ብፍቕሪ ክትሓምሳ ክትመውት ደልያ። ሞባይልኪ ከዐርየልኪ ልበይ ኣዕርይለይ። ኣብ ስምዒት ኣትዩ ተዛረበ። ስምዒቱ ብጥበብ ክገልጽ ምኽኣሉ ደስ በሎ። ኣስኔት ግብረ መልሲ ንምሃብ ኣይትጓየየትን። ኣብ ልባ ግና ባህታ ክግንፍል ተፈለጣ። እቲ ካብ ጆን ትጽበዮ ዘረባ ንሱ እዩ ነይሩ። ትጽቢታ ኣይጠለመን። በቲ ኣብ ልባ ዝተተኽለ ጓይላ ክትቆጻጸ ኣይመጽአትን። ግና ኣብ ትዕዝብቲ ከይትኣቱ ስክፍታ ሒዝዋ። ዋ ኣስኔት፣ መልስለይ እባ። ትም ሕትም ምስ ነውሐ ጆን ዝተዛረቦ እዩ ነይሩ። መልሲ ኣስኔት ከገድሶ እዩ። ጆን ሓወይ፣ ክሓስበሉ ዕድል ሃበኒ፣ መለሰት ኣስኔት። መምህር እስክንድር ንዓይኒ ምድሪ ገጹ ክስጉም ተራእየ። ፍርቱና ኣብ ክፍሊ ስለ ዘይረኣያ ሻቕሎት ኣብ ውሽጡ ነይሩ። ኣብ ነፍሲ ወከፍ ዕለት እንተዘይርእይዋ ገለ ዝጎደለ ኮይኑ ክስምዖ ጀሚሩ እዩ። ኣብ ከባቢ ዓይኒ ምድሪ ንኣግራብ ዝኸውን ጎዳጉዲ ብተማሃሮ ይኳዓት እዩ። እቶም ነቲ ጉድጓድ ክኹዕቱ ዝግደዱ ተማሃሮ ብዝተፈላለየ ጉድለት ዝተቐጽዑ እዮም። መምህር እስክንድር ብዝረኣዮ ክኣምን ስለ ዘይከኣለ ኣዒንቱ ንቕድሚት ብትኩረት ለኣኸን። ኣይተጋገየን። እታ ኣብ ክፍሊ ዝሰኣና ፍርቱና ኣፍራዛ ሒዛ ክትኩዕት ኣማዕደዋ። ኣታሕዛ ኣፍራዛ ከም ዘይትኽእል ዘነጽር ምርኢት እዩ ተዓዚቡ። ልቡ ከም መሽረፈት ከተንበድብድ ሰምዓ። ፍርቱና ሕቖኣ ሂባቶ ስለ ዝነበረት ምምጽኡ ኣየስተውዓለትን። ካብ ኣጋውላኣ ናይ ድኻም ምልክት ከንብብ ኣይተጸገመን። ኣቃውማኣ ከምቲ ቀደም ዝፈልጦ ስሩዕ ኣይነበረን። ክፋል ዲቪዛኣ ብሓመድ መርኣዪ ኣይነበሮን። ልክዕ ንምዃን እዚ ኣብ ፍርቱና ክርእዮ ዝደሊ ነገር ኣይኮነን። "ፍርቱና! ፍርቱና!" ስማ ጸውዐ። ገጹ ብድንጋጸ መሊኡ ከብዱ እውን ዝርግርግ በለ። ከምኡ ኢላ ክሪኣ ባህጉ ኣይኮነን። በቲ ኣጋጣሚ ኣብ ልቡ ቃንዛ ዝፈጥር እዩ ነይሩ። ፍርቱና ገጻ ገልበጠት። ጸዋዒኣ እስክንድር ምዃኑ ምስ ፈለጠት ብኽምስታ ገጻ ወላዓቶ። ዝነበራ ድኻም ክቕንጠጥ ኣይደንጎየን። መልኩዕ ፍረ ገጻ ብረሃጽ ጨፍለቕለቕ ኢሉ ተራእየ። ከናፍራ ጠሊ ስኢኑ ፈንካሕካሕ በለ። ግና ሓጎሳ ገንፊሉ ተራእየ። "ፍርቱና፣ ደሓን ዲኺ ደኣ?" ገጻ ምስ ረኣየ ኣብ ፍጹም ድንጋጸ እዩ ኣትዩ። ስምዒቱ ብዝግባእ ክቆጻጸር ይኽእል ኣይነበረን። ፍቕሪ ብቓንዛ ካልኦት ምቕንዛው እንተኾይኑ፣ ድሮ እቲ ቃንዛ ከስተማቕሮ ጀሚሩ እዩ። "ደሓን እየ መምህር" በለቶ። ኣብ ገጽ እስክንድር ትርእዮ ዝነበረት ስምዒት ከብዳ በሊዕዋ እዩ። ብኣኣ ከም ዝግደስን ዝሻቐልን ብኣዒንታ ኣረጋጊጻ እያ። ሓጎሳ መስፈሪ ነበሮን። ድኻም ዘረስዕ ሓጎስ። "እንታይ በዲልኪ?" ኣብ ገጹ ደብዛዝ ስምዒት ዓሲሉ ተራእየ። "ደንጉየ ስለ ዝመጻእኩ እየ ተቐጺዐ መምህር" ግብረ መልሲ ሃበት። "ስለምንታይ እሞ ቀልጢፍኪ ዘይትመጺ ፍርቱና?" ተቐላጢፉ ግብረ መልሲ ለኣኸ። ክትግድዓ ኣይደልን እዩ። ክትገብሮ ብእትኽእል ነገር ምቕጻዓ ኣይተዋሕጠሉን። ንሱ እውን ብሕልና ምስኣ ይቕጻዕ ነበረ። "ተጋግየ መምህር" ኣሕጺራ መለሰትሉ። ብተግባራ ከም ዘይተሓጎሰ ገጹ ሪኣ ኣረጋጊጻ እያ። ናይ ሕልና ዕዳ ካብ ምስካም ኣይረሓቐትን። እስክንድር ግብረ መልሲ ክህብ ኣይተራእየን። ኣዒንቱ ናብ ምስላ ልኢኹ ጸጥ በለ። "ኣይትሓዘለይ መምህር" ብዝተቖራረጸ ደሃይ ተዛረበት። ኣብ ሻቕሎት ከም ዝኣቱ ዝገበረቶ ባዕላ እያ። ከይሕዘላ ኣብ ስክፍታ ትሕምብስ ነበረት። "እቲ ፍራዛ ሃብኒ" ሃንደበት ብመልክዕ ትእዛዝ ሓበራ። ክዳኑ ሰብሲቡ ናብ ጥቓኣ ቀረበ። ሰብ ዝብሎ ብዘየገድስ ኣብ ክንድኣ ክኹዕት ወሲኑ እዩ። ሞያዊ ክብሩ ኣይዘከረን። ልዕሊ ዝኾነ ድኻም ፍርቱና እዩ ኣተሓሳሲብዎ። ካብ ፍቕሪ ዝዓቢ ክብሪ ከም ዘይህሉ ኣሚኑ ነበረ። "ንምንታይ መምህር?" ብስንባደ ሓተተቶ። ብጉድለታ ንሱ ክልከም ኣይተቐበለቶን። ለቢስዎ ዝነበረ ክዳን ሓመድ ክጽየቕን ኣብ ርእሲኡ እውን ኣብ ዓይኒ ተምሃሮ ክትኣቱን ኣይደለየትን። "ደኺምኪ ስለ ዘለኺ ከብሬኪ እየ።" እንታይ ከም ዝውረየሉ ይፈልጥ እዩ፣ ግን ካብ ኩሉ ፍርቱና ትዓቢ። "መምህር፣ ተምሃሮ ከይርእዩኻ እባ?" ብስክፍታ ሓተተቶ። ምእንታኣ ክብል ኣብ ንኽብሩ ዝብልል ውራይ ውዒሉ ምንባሩ ኣይሰሓተትን። ከብዳ ክዘራረግ ተፈለጣ። ብልክዕ ተዳኺማ እያ ነይራ። ግና እስክንድር ኣብ ሓደጋ ካብ ዝኣቱ ንሳ ክትጻወር ዝሓይሽ ኮይኑ ተሰምዓ። "ይርኣዩ" መለሰላ እስክንድር። "እሞ ክዳንካ ደኣኸ?" መመላእታ ቃላት ኣይረኸበትን። ኣዒንታ ንብዓት ቆጸረ። ሓጎስ ዘበገሶ ንብዓት እዩ ነይሩ። ዝኣክል ድፍረት እንተተዋህልል ነጢራ ጥምጥም ምበለቶ። ግና "ደሓን ይሕጸብ፣ ማይ ይፈውሱ ፍርቱና" ብምባል ኣፍራዛ መንጠላ። ክዳኑ ከይረስሕ ዘሕስብ ኣይነበሮን። ንጹሩይ ፍቕሪ ክዳን እንተረስሐ ሓላል እዩ በለ ምስ ውሽጡ። ንዕኡ ዘገድሶ ንፍቕሪ ምስሳይ እዩ። ንጹሩይ ፍቕሪ ክዳን እንተረስሐ ሓላል እዩ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ብፍላይ ድማ ተኸታተልቲ ፍቕራዊት ልብ ወለድ ዛንታ ፎርቱና፣ ታሽዓይ ክፋል ኣብዚ ክንዛዝም ኢና። ምርኻብና ኣብ መበል 10ይ ክፋል እዩ ክኸውን። ስለ ምክትታልኩም፣ ስለ ርእይቶኹም ብልቢ ኢና ነመስግነኩም። ኣብ ዝቕጽል እውን ኮመንት ካብ ምሃብ፣ ሼር ካብ ምግባር፣ ሳብስክራይብ ካብ ምጥዋቕ ኣይትሕመቑ ኢኹም። እሞ ደጊምና ነመስግነኩም። ሰሰናዩ።